በስመ ስላሴ በስም አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድሃኒ ዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ጉንበት ዕለት 15 ስንክሳር ልሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ኩንኒ። ቅዱስ ናትናኤል 15 ጉንበት በዛ መዓልቲ እዚኣ ቁጽሩ ካብ 12 ሐዋርያት ሓደ ዝኾነ ቅዱስ ስምዖን ሐዋርያ አዕረፈ። እሱ ድማ ናትናኤል እናተባሃለ ድማ ይጽዋዕ። ንሱ እውን ካብ ቃና ዘገሊላ እዩ። ፈላጥ መጽሓፍ ኦሪትን መጽሓፍቲ ነቢያት ድማ ነበረ። ኣብ ውሽጡ ቅንኣት መንፈሳዊ ነበረ እሞ ስለዚ ድማ ቀናኢ ተባሃለ። ንሱ ድማ ንጽህን ብሃይማኖት እውን ሓቀኛን ንገጽ ሰብ እውን ዘየዳሉን እዩ። ስለዚ ድማ ፊልጶስ ነቲ ኣይሁድ ወልደ ዮሴፍ ዝብልዎ ሙሴ ምእንታኡ ዝጸሓፈሉ ናይ ናዝሬት ዝኾነ ኢየሱስ ረኺብናዮ ኣብ ዝበለ ጊዜ ካብ ናዝሬት ዶ ሕያዋይ ክመጽእ ይከኣል እዩ ደኣበለ እምበር ንዕኡ ኣየዳለወን። ፊልጶስ እውን ንዓረአ በሎ። ምስ መጸ ድማ ናይ ክብሪ በዓል ቤት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዛዕባኡ እንሆ ጉርሒ ዘይብሉ ቁኑዕ እስራኤላዊ በሎ። ሕጂ እውን ንጎይታና ንዓርሱ ኣበይ ትፈልጠኒ ደኣ በሎ እምበር ውዳሴና ምቕባል ኣይተመለሰን ኣይኣተወን። ልብን ኮላሊትን ዝምርምር ጎይታ ኸዓ ፊልጶስ እንተዘይጸዋዓካ ኣብ ትሕቲ በለስ ከለኻ ረኣኹኻ በሎ። ኣብቲ ጊዜ ድማ ዝተሰወረ ነገር ዝፈልጥ ምዃኑ ተረዲኡ ኦ ንጉሰይን ኣምላኸይን ንስኻ ብሓቂ ወዲ እግዚኣብሔር ኢኻ ንጉስ እስራኤል ኢኻ በሎ። ከም መምህራን ኣይሁድ ኣይተቃወመን። ንሳቶም ካብዚ ዝዓቢ ተኣምራትን ሓይልታትን ረኣዩን ሰምዑን ንሓቂ ግን ኣይተገዝኡን። ብዛዕባኡ ድማ ከምዚ ተባሃለ። ንሱ መንእሰይ እናሃለወ ምስ ሓደ ካብ ወገን ኣህዛብ ዝኾነ መንእሰይ ተባኣሰ። ሓንቲ ውቅዒት ድማ ወቕዖ ቀተለውን። ኣብ ቀጽሪ ገዝኡ ኣብ ትሕቲ ዘሎ ኦም በለስ ድማ ደፈኖ። ዝኾነ ይኹን ድማ ኣይፈለጦን። ካብኡ እውን ከምዚ ተባሃለ። ህፃናት ኣብ ዝቕተልሉ ጊዜ ኣዲኡ ኣብ ውሽጢ ኣገልጋይ ሓቢኣ ኣብ ልዕሊ ኣብ ቀጽሪ ገዝኣ ኣብ ዘሎ ኦም በለስ ሰቐለቶ። ብጸልማት ተውርዶን ተጥብዎን እሞ ትሰቕሎ ከኣ ነበረት። እቲ ሽግር ጸጥ ክሳዕ ዝብለሉ ጊዜ ከምዚ ትገብር ነበረት ዝብለላ። መድሓኒና እዚ ካብኡ ዝኾነ ነገር ብምልክት ምስ ገለጸሉ ድማ ንዝተሰወረ ዝፈልጥን ንኹሉ ዝምርምርን ብሓቂ ወዲ እግዚኣብሔር ከም ዝኾነ ተረድአ። ኣብቲ ጊዜ ንርእሱ ንጎይታና ኣድነነ እሞ ንዓርሱ ትሕት ኣበለ ተገዝኣሉ ድማ። ካብታ ሰዓት እቲኣ ድማ ጀሚሩ እውን ሰዓቦ ምስ 12 ሐዋርያት ድማ ተቖጽረ። ድሕሪ ናይ ጎይታናን ኣምላኽናን ኢየሱስ ክርስቶስ ስቕለት ትንሣኤን ዕርገትን ድማ ምስ ሐዋርያት ብሓደ ይነብር ነበረ። ቅዱሳን ሐዋርያት ጸጋ መንፈስ ቅዱስ ተቐቢሎም ንስብከተ ወንጌል ምእንቲ ክጥዕሞም ነዛ ዓለም ምስ ተኻፈልዋ ኣብ ዝተፈላለየ ሃገራት እናተዘዋወረ ክሳዕ ዕለተ ሰማዕትነቱ ተጋዲሉ እዩ። መጀመርያ ናብ ሃገረ ኩሪጅ ከምኡውን ኣልበጅሃ ኣትዩ ብርሃን ወንጌል ሰቢኹ ልቦናኦም ኣብሪሁ ኣጥመቖም። ከምኡውን ናብ ካልኦት ሃገራት ከደ ጣዕመ ስብከቱን ዜና ተኣምራቱን ናብ ኩለን ሃገረ ስብከታት ምስ በጽሐ በቶም ልቦናኦም ዝዓፀው ሰባት ነፍሱ ካብ ስጋኡ ክሳዕ እትፍለ ብዙሕ ጸዋትወ መከራ ተቐበለ። ብድሕሪ እዚ ከሓድያን ሓዝዎ እሞ ኣብ ዕንፀይቲ እውን ሰቐልዎ። በዚ እውን ሰማዕትነቱ ፈጸመ። ዘኢበሊ መንግስቲ እውን ምስ ኣሕዋቱ ሐዋርያት ወረሰ። ንእግዚአብሔር ኣምላኽ ምስጋና ይኹን። ንዓና እውን ብጸሎቱ ይምሓረና። ቅዱስ ሐዋርያ በረከት እውን ንኹልና ህዝበ ክርስቲያን ትብጽሐና ንዘለዓለም ዓለም አሜን። ለይኩን
አርኬ ድማ ከምዚ ይብል ሰላም እብል ብእሴ ምሁረ ዘመጽሐፈ ኦሪት ሕገ ወዘነቢያት መዝሙረ አመውእቱ ወሬዛ ታሕተ ዕፀ በለስ ዘገብረ ወልደ ማርያም ሰበ ሃብአቶ አእመረ ለትእዛዘ ጽድቁ ወህጉ ናትናኤል ገረረ ይብል። በረከት ናይ ቅዱስ ሐዋርያው ናትናኤል ምስክላትና ይኹን አሜን። ከምኡውን በዛ መዓልቲ እዚኣ ኣብ ናይ ላዕላይ ግብፂ ሃገረ ደንደራ 400 ሰማዕታት ብሰማዕትነት አዕረፉ። ነዞም ሰማዕታት ብዙሕ ስቃይ ምሳሰቃይዎም ናይ ምስክርነቶም ተፍጻሜት ኣብ መፈጸምታ ንግስና ከሓዲ ዲዮቅልጥያኖስ ርእሲ ብምቑራጽ ኮነ። በረከቶም ምሳና ተሃሉ ንዘለዓለም ዓለም አሜን። ከምኡውን በዛ መዓልቲ እዚኣ ናይ ሚናስ ዲያቆን ባሕታዊ ናይ አባ ሓርብ ጥላኪያን ማሕበር ሄስድሮስ ናይ ዝኾኑ ሰማዕታት ቀርጢኖስን ሰበይቱን መዘከርተኦም እዩ። በረከቶም ምሳና ተሃሉ ንዘለዓለም ዓለም አሜን። አርኪያቶም ድማ ከምዚ ይብል ሰላም ለክሞ 400 ሃራ ዘኮንኩሙ ሰማዕተ በምድረ ደንደራ ምስለ ሚናስ ዲያቆን ለብህታዊ ንብረት ዘአፍቀራ ከመ ትሁር ነፍሰ ዚአየ ሃበ ነፍሳቲክሙ ሆራ በትንባሌክሙ ቅጹ አሰራ ሰላም ለንዋየ ክርስቶስ እምሃቄሁ ዘአስረቀ ጽዱላነ ዘርአ ወብርሃነ ደቂቀ ስእለ ድህሬሁ ነገስት እስከነ ተሰብሃ ጥቀ ያሰርጉ ቤተ አምላክ አንተ ውእቱ ነደቀ በመዝገበ ንግሱ ዝሃሎ እያትረፈ ወርቀ። ንእግዚአብሔር አምላኽና ምስጋና ይኹን። ንዓና እውን ብናይዞም ኩሎም ቅዱሳን ጸሎት ይምሓረና ንዘለዓለም ዓለም አሜን። ካብ ፍቅሪ ቅዱሳን ኣይፍለየና፣ ካብ ኩሉ ክፉእ ዘበለ እውን ይሰውረና አሜን። በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከምኡ ድማ ጉንበት ናይ 16 በረከትን ረድኤትን ጸሎትን አማላድነትን ጣዕሚ ፍቅርን ናይ ወላዲት አምላክ ቅድስቲ ኪዳነ ምሕረት አዴና ምስኩላትና ይኹን አሜን። 16 ጉንበት ቅዱስ ዮሐንስ ፍቁረ እግዚእ አምላኽና ኢየሱስ ክርስቶስ ኣብ ቅዱስ ወንጌሉ ከም ዝነገረና ኣብ መንግስተ ሰማያት ዓብይ ሰብ ወንጌላዊ ዮሐንስ እዩ። እዚ ቅዱስ ሐዋርያ ካብ ዘብዴዎስን ካብ ማርያም ባውፍልያን ተወሊዱ ኣብ ከባቢ ገሊላ ዓበየ። ገና ኣብ ጉብዝናኡ ንመድሃኒ ዓለም ድማ ተኸተሎ። ቅዱስ ዮሐንስ ካብ ሐዋርያት ቀዲሙ ንጎይታ ካብ ምኽታሉ ሓሊፉ ብዝኾነ ምኽንያት ካብ ጎኑ ኣይፍለን ኣይጠፍእን ነበረ። ስለ ንጽህናኡ ጽቡቕ ናይ ፍቕሪ ሕልናኡን ህፃን ከሎ ብኣሕዋቱ ሐዋርያት ሞጎስ ልዕል ዝበለ ነበረ። ንጎይታና ስጋብ እግረ መስቀል ስለ ዝተኸተለ ድማ ንድንግል እመቤትና ማርያም ተቐበለ። ምስ እመቤትና ወላዲት አምላክ ን15 ዓመታት ክቕመጥ ከሎ መዝገበ ምስጢር ኮነ። ካብ ደቂ ሰብ ጥራሕ ዘይኮነ ካብ ልዑላን መላእኽቲ እውን መዓርጉ ልዕል ዝበለ እዩ። ሰብ ክበቅዕ ከሎ ንመላእኽቲ ክርኢ ይከኣሎ። ንቅዱስ ዮሐንስ ግን መላእኽቲ ክርእይዎ ይከብዶም። ካብ ፍጥረት ወገን ካብ ኣደ ብርሃን ቀፂሉ ክቡር ንሱ እዩ። ቅዱስ ዮሐንስ ኣብ ንእሽተይ እስያ ን7 ኣብያተ ክርስቲያናት ከም ዝሰበኸ ይፍለጥ። እዚ ቅዱስ ድሕሪ ናይ ጎይታና ዕርገት ን70 ዓመታት ኣብዚ ምድሪ ክነብር ከሎ ዝበዝሐ ግዚኡ ዘሕልፎ ኣብ ኤፌሶን ኣከባቢ እዩ። ነዞም ኣህዛብ ድማ ናብ ክርስትና ንምምላስ ብኣፉን ብመጽሓፉን ደኺሙ እዩ። 3 መልእኽትታት ራእይ ዮሐንስ ወንጌልን ጽሒፉሎም እዩ። ህይወት ስለ ዝሰበኸሎም ንሶም ግን ብዙሕ ኣሰቃይዎ። ካብ እሳት ስጋብ ስሕለት ስጋብ መጋዝ እውን ኣብ እርጋኑ በጽሕዎ እዩ። ንሱ ግን ብትዕግስቱ ገንዘቡ ገይርዎም እዩ። በረከቱ ይሕደረና። ከምኡውን ቅዱስ ዮሐንስ ኣብ ኤፌሶን ዝገበሮ እዛ ኤፌሶን ዝብልዋ ሃገር ትርከቦ ኣቐዲማ ንእሽቶ እስያ ሕጂ ቱርኪ ኣከባቢ ክኸውን ከሎ ብዙሓት ሐዋርያት ምሂሮሙላ እዮም። እዚ ኮይኑ ግን ዘድሊ ለውጢ ዘምጽአት
ስለዘይ ነበረት ቅዱስ ዮሐንስ ክኸይድ ተስአ ካብ ማእከል ደቂ መዛሙርቱ ቅዱስ አብሮኮሮስ ካብ 72 አርድእቲ ሓደ እዩ። ኣኸቲሉ እንዳጸለየ ኣብ መርከብ ተሳፈሩ። ሐዋርያት ኣበው መከረኛታት እዮም እሞ ማዕበል ተላዓሎም። ድሕሪ ቁሩብ ድማ መርከቦም በቲ ማዕበል ተበታተነት። ቅዱስ አብሮኮሮስ ኣብ ልዕሊ ስባር ተሳፊሩ ናብ ሓንቲ ደሴት በጽሐ እሞ ካብ ንጹህ መምህሩ ቅዱስ ዮሐንስ ስለ ዝተፈለየ ግን በኸየ። ፍቑረ እግዚእ ግን ብዘይ ምግብን ማይን ኣብ ባሕሪ ን40 መዓልቲ ቀነያ። ንሱ ብፈጣሪኡ ፍቕሪ ዝተመሰጠ ነበረ እሞ ዘይ ብምጋቡ ኣይጎድኦን። ኣብ መበል 40 መዓልቲ ግን ናብ ወዲ መዝሙሩ ዘለዎ ደሰት በቲ ማዕበል በጽሐ። ክልቲኦም ቅዱሳን ድማ ተደላልዮም ተራኸቡ። ብጣዕሚ ደስ ኢልዎም ድማ ንፈጣሪኦም ኣመስገኑ። ኣምላኾም ናብዚ ደሰት ዘምጽኦም ብጥበቡ እዩሞ ክዘዋወሩ ከለዉ ክልተ ነገር ኣስተውዓሉ። ሓደ ነበርቲ እታ ደሰት ዘምልኽዎ ጣዖት እዩ። ካልኣይ መብዛሕቲኦም ናይ ቤተ መንግስቲ ወለዲ እዮም። ሮምና ዝብልዎ ሓንቲ ሰበይቲ ድማ ነዞም ኩሎም እንዳመስገነት እንዳመገበት ተመሓዳድር ነበረት። እዞም ቅዱሳን ኣብቲ ቦታ ብቐጥታ ትምህርቲ ወንጌል እንተነጊሮሞም ከምዘይቀበልዎም ስለ ዝተረድኡ ካልእ ሜላ ሓሰቡ። ከምዚ ሓሰብዎ ድማ ናብ ቤት እመቤት ሮምና ትበሃል ሰበይቲ ከይዶም ብባርነት ተቆጽሩ። ንሮምና ቀደም ናይ ኣቦኺ ባሮት ዝነበርና ሰባት ኢና ስለ ዝበልዋ ክልቲኦም ቅዱሳን እሳት ኣንዳድን ገንዳ ሓጻብን ገበርዎም። ንሰማይን ንምድርን ዝኸበዱ እዞም ቅዱሳን ንዝኸሓዱ ክምልሱ ምእንቲ ብባርነት ግፍዒ ተቐበሉ። ንመከራ ንመእመኒ ጊዜ ምስ በጽሐ ድማ ሓደ ኣጋጣሚ ተፈጠረት። እዞም ቅዱሳን ዮሐንስን አብሮኮሮስን ናብ ቤት መሕጸቢ ከኣቱ ከለዉ ሰይጣን ኣብቲ ውሽጢ ጸኒሑ ሰንቢዱ ክወፅእ እየ ኢሉ ክጎይ ክብል ንወዲ ንጉስ ረጊጹ ቀተሎ። ሮምናን ናይቲ ኣከባቢ ሰባትን ድማ ከቢቦም ክበኽዩ ከለዉ እቶም ቅዱሳን ቀረቡ። ሮምና ግን ብቁጣዓ ክትሳለቁ ኢኹም መጺኢኹም ብምባል ንቅዱስ ዮሐንስ ብጽፍዒት ጸፍዓቶ። መላእኽቲ እኳ ቅንዕ ኢሎም ክርእይዎ ዝኸብዶም ሐዋርያ ግን ነዚ ተዓገሰ። ብጽፍዒት ናብ ጸፍዓቶ ሮምና ቅርብ ኢሉ ኣይትሕዘኒ እዚ ቆልዓ ክትንስእ እዩ ኢልዋ ጸለየ። ናብቲ ዝሞተ ቅርብ ኢሉ ብጎይታና ስም ኣተንስኦ። በዚ ጊዜ ድማ ንሮምና ወሲኽካ ኣብቲ ስፍራ ዝነበሩ ሰባት ንቅዱስ ዮሐንስ ሰገዱ። ንሱ ግን ንኹሎም ኣተንሲኡ ትምህርቲ ሃይማኖትን ፍቕረ ክርስቶስን ሰበኸሎም። ብስም ስላሴ ኣጥሚቑ ካህናት ሸይሙ ቤተ ክርስቲያን ሃኒጽሎም ወፀ። ድሓር ድማ ንሮምናን ነቶም ኣብቲ ደሴት ዝነበሩ ሰባትን ክታብ መልእኽቲ ጽሓፈሎም። እዛ መልእኽቲ ድማ ሎሚ ካልአይቲ ናይ ዮሐንስ መልእኽቲ ተባሂላ ኣብ መጽሓፍ ቅዱስ ውሽጢ ትፍለጥ። ቅዱስ ዮሐንስ ቀጺሉ ዝተጓዓዘ ናብ ኤፌሶን እዩ። በዚ ከተማ ትምለኽ ኣርጢሞስ ዝብልዋ ጣዖት ነበረት። ኣርጤምስ ማለት መልእኽቲ ዝነበራ ትዕቢተኛ ሰበይቲ ክትከውን ከላ ኣስማተኛ ወይ ከዓ ጠንቋሊስ ሰብኣያ እዩ ከም ተምልኽ ዝገበራ። ንዓንታ ሰበይቲ ድማ ሰብኣያ እዩ ከም ተምልኽ ዝገበራ። ቅዱስ ጳውሎስ ብዙሓት ምእመናን ካብኣ ከም ዝርሕቑ ገይሩ እዩ። ጨሪሱ ዘጥፍኣ ግን ቅዱስ ዮሐንስ እዩ። ኣብቲ ቦታ ድማ ብዙሕ ክፍዒ በጽሖ፣ በርከታ ተኣምራት ገበረ። ቤተ ጣዖት ድማ ብተኣምራት ኣፍሪሱ እዩ። በረከቱ ይሕደረና። ናይ ፍቕሪ ሐዋርያ ቤተ ክርስቲያን ንቅዱስ ዮሐንስ ናይ ፍቕሪ ሐዋርያ ትብሎ። ን70 ዘመናት ኣብ ናይ ስብከቱ ስለ ፍቕሪ ብዙሕ ምሂሩ እዩ። ፍቕሩ ድማ ብተግባር ኣርእይዎምን ኣርኣዮምን መሃሮምን ይቕረታ። ኣብ ደቂቕ ድማ ደቂቅየ ተፋቀሩ በበይናቲኩሙ እዞም ደቀይ ነንባዕልትኹም ተፋተው እንዳበለ ይሰብኽ ነበረ። ብፍላይ ድማ ምስ ፈጣሪኡ ክርስቶስ ዝነበረ ፍቕሪ ፍጹም ዝተፈለየ ነበረ። በዚ ምኽንያት ድማ ጎይታ ኣብ ዝዓረገ ጊዜ ከምዚ በሎ፣ ንፍጡር ካብ ዝግለጽ ምስጢር ካባኻ ዝስውሮ የብለይን በሎ። ቀጺሉ ድማ ብንጹህ ኣፉ ሰዓሞ ሊቅ ሰላም ለኣፉከ ለዮሐንስ ዘሰኣሞ ንጹሃ ህሊናሁ ወልቡ ለዓይነ ፍትወትከ ሶበ ኣደሞ
كم زبلو ملكأ إيسوس ቅዱስ ዮሐንስ ምስ እመቤትና ፍሉይ ፍቕሪ ነበሮ። ንሳ ከም ወዳ ትፈትዎ፣ ንሱ ከም ኣዲኡ ልቡ ስጋብ ዝነድድ ዝኣክል ይፈትዋ ነበረ። ስጋብ እግረ መስቀል ተኸቲሉ ዝረኸባ እመቤቱ ስለ ዝኾነት ናይዚ ኩሉ ጸጋን መዓርግን ናይ ምብጽሑ ምስጢር ድንግል እያ። ን15 ዓመታት ኣብ ጽላሎት ረድኤታ ተደጊፉ ሓቢሩ ክነብር ከሎ ብዙሕ ተምሃረ። ካብ መላእኽቲ ንላዕሊ ድማ ከበረ። ካብ ንጽህናኣ ድማ በረከት ተኻፈለ። ስለ ድንግል ማርያም ከዓ ነገረ ማርያም ዝብል ድርሰት ክህልዎ ከሎ ናይ ሰነ ጎለጎታ እውን ዝጽሓፎ ንሱ እዩ። ድንግል ኣብ ዝዓረፈትሉ መዓልቲ ልክዕ ከም ናይ ወዳ ክርስቶስ ንሳ እውን ስዒማ ሓቒፋቶ ዓረፈት። ሊቃውንቲ ነዚ እንድዮም ብንጹህ ከናፍራ ምስዓምን ምብራኽን ክደልዩ ከለዉ በከመ ሰኣምኪ ርእሰ ዮሐንስ ቀዳሚ ስኢሞቲ የማርያም ድገሚ ዝበሉ። ዓብይ ቅዱስ ዮሐንስ የሐዋርያ ዕድሜኡ 9 ዓመት ኣብ ዝኾነ ጊዜ ተሰወረ። ካብኡ ኣቐዲሙ ናይ ዓለም ፍጻሜ ተመልኪቱ እዩ። ሎሚ ዘሎ ዝፈልጥ ሕያዋይ ፈጣሪኡ ጥራሕ እዩ። በረከቱ ይሕደረና። እዛ ዕለት ንሐዋርያ ቅዱስ ዮሐንስ ቅዳሴ ቤቱ እያ። እምነ ቤተ ክርስቲያን ንቅዱስ ዮሐንስ ክትጽውዖ ከላ ድማ ከምዚ ትብሎ። ወንጌላዊ ሐዋርያ ሰማዕት ዘእንበለ ደም ኣቡ ቀለምሲስ ምስጢራት ዝረአየ ታኦሎጎስ ነባቤ መለኮት ወልደ ነጎድጓድ ደቀ መለኮት ወምስጢር ፍቁረ እግዚእ ርእሰ ደናግል ናይ ደናግል ሓለቓ ቁጽረ ገጽ ዘረፈቀ ውስተ ህጽኑ ለኢየሱስ ኣብ ጎኒ ጎይታ ዝቕመጥ ንስር ሰራሪ ልዑለ ስብከት ምድራዊ መልአክ ዓምደ ብርሃን ሐዋርያ ትንቢት ቀርነ ቤተ ክርስቲያን ኮከበ ከዋክብት እናበለት ትጽውዖ። ኣብ ልዕሊ ቅዱስ ዮሐንስ ዝሓደረ ናይ እመቤትና ድንግል ማርያምን ናይ ሓደ ወዳን ፍቕሪ ኣባና እውን ይሕደር። ኣሜን። ንቅዱስ ዮሐንስ ዝፈተወ ጎይታ ብፍቕሩ ይጸግነና። ኣሜን። ኣብ ናይ ኣድኡ ፍቕሪ ኣብፂሑ ናይ ሐዋርያ ቅዱስ ዮሐንስ በረከት ይኽፈለና። ኣሜን። ጉንበት 16 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሐንስ ወንጌላዊ ስብከቱን ቅዳሴ ቤቱን፣ ካልኣይ ቅዱስ ኢያሱ ሲራክ ነቢና ጠቢብ መጽሓፈ ሲራክን ዝጸሓፈ፣ ሳልሳይ ቅድስቲ ኣዴና ዓስበ ሚካኤል ኢትዮጵያዊት በረከተሙ ይሕደረና። ወርሓዊ በዓላት ድማ ቅድስቲ ኪዳነ ምሕረት ኣዴና ናይ 7 ኪዳናት ማሕትም ዝኾነት፣ ከምኡውን ቅድስቲ ኤልሳቤጥ ናይ መጥምቀ ዮሐንስ ቅዱስ ዮሐንስ መጥምቀ መለኮት ኣደ ዝኾነት፣ ከምኡውን ቅዱስ ኣቡነ ገብረ ማርያም ጻድቅ ንጉሰ ኢትዮጵያ ናይ ቅዱስ ላሊበላ ሓዉ፣ ከምኡውን ቅዱስ ኣኖሬዎስ ንጉስ ጻድቅ፣ ኣባ ኣቡናፍር ገዳማዊ፣ ኣባ ዮሐንስ ወንጌሉ ዘወርቅ፣ ኣባ ዳንኤል ጻድቅ። ኣብ ጥቓ መስቀል ጎይታ ኢየሱስ ከዓ ኣዲኡን ሓብቱ እኖኡን ማርያም ሰበይቲ ቀለዮጳን ማርያም መግደላዊትን ደው ኢለን ነበራ። ጎይታ ኢየሱስ ነዲኡ ነቲ ዘፍቅሮ ወደ መዝሙር እውን ኣብ ጥቓኣ ደው ኢሉ ምስ ረኣየ ነዲኡ ኣንቲ ሰበይቲ እንሆ ወድኺ በላ። ነቲ ወደ መዝሙር ከዓ እነሀት ኣዴኻ በሎ። በረከት ረድኤት ናይ ቅዱሳን ምስ ኩላትና ይኹን። ናይ ወላዲተ ኣምላክ ናይ ኪዳነ ምሕረትን ናይ ኩሎም ቅዱሳን ናይ ቅዱስ ዮሐንስን ምስ ኩላትና ይኹን። ዝወደቐ ዝነጠበ ኩሉ ቃል ኮነ ዜማ ብኣፈ ቅዱሳን ትጓሃን መላእክት ተሃርመልና። ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበስ ሰረነ ኢታብአነ እግዚኦ ውስተ መንሱት አላድነነ ወባልሃነ ኩሉ እኩይ እስመ ዚአከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእቴ ማርያም ሰላም ለኪ ድንግል በልናቺ ወድንግል በስጋቺ እመ እግዚአብሔር ጽባኦት ሰላም ለኪ ወሩክተ አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስለኪ ሰአል ወጽልያ ፍቅር ወልድኪ ኢየሱስ ክርስቶስ ከመይ ይስረልና ኃጣውኢነ ተማሂፀነ ክትማፀነ ክዳንቺ አሜን አሜን ለይኩን።